ሰላም ሰላም ንኹልኹም ኤርትራውያን፣ ከመይ ትኾኑ? ኣብ ዘለኹምዎ ኮይንኩም ሰላም፣ ፍቕሪ፣ ጥዕና ምሳኹም ክኾን እናተመነኹ፣ ምሳኹም ዘለኹ ስነ ጥበባዊ ሰዓረ ፍጹም እየ። ሎማዓንቲ ብፍልይ ዝበለት ሓበሬታ ክህበኩም እየ መፂአ ዘለኹ። እሳ ድማ ኣብ ሩፍታ ቲቪ ሓደ ኣዝዩ ኣገራሚ ዓቢ ፍሉይ ዝኾነ መደብ ወይ ሾው ተዳልዩልኩም ኣሎ። እዚ ኸዓ ዙራሞ ንሃገርካ ዝብል ፍሉይ መደብ እዩ። ኣብዚ መደብ እዚ ብዙሓት ዝተፈላለዩ ኣርቲስት፣ ዲዛይነራት፣ ተዋሳእቲ፣ ደረስቲ፣ ደረፍቲ፣ ድምፃውያን፣ ብዙሕ ዓይነት ኣብ ስነ ጥበብ ዝነጥፍ፣ ኣብ ስፖርት ዘሎ ልሉያት ኣስማት ናይ ሃገርና ክመፁ እዮም። ኣብዚ መደብ እዚ ካብ ዝተፈላለዩ ዓምድታት ናይ ንጥፈታት ዘለዉ ፍሉጣት ወይ ስሙያት ዝኾኑ ኣስማት ናይ ሃገርና ክመፁ እዮም፣ ክሳተፉ እዮም። ብኡ መሰረት ድማ ጎኒ ጎኑ ከዓ ናይ ህዝቢ ተሳትፎ ዘለዎ ንክልቲኡ ደራኽብ ሾው እዩ እዚ ሾው እዚ። ዙራሞ ንሃገርካ ኣብ ዝተፈላለዩ ዞባታት እንዳዞረ ዝካየድ ዝተፈላለዩ ፀወታታት ምስ ባህልና ዘላሊ መንነትና ታሪኽና ተመሊስና ደጊምና ንክንፈልጦ ደይ ፈለጥናዮ ነበርና ሓድሽ ሓበሬታ ክንረክብ ዝሕግዘና ኣዝዩ ፍሉይ መደብ እዩ ተዳልዩልኩም ዘሎ። ዙራሞ ንሃገርካ። እዚኣ መደብ እዚኣ ከይትሓልፈኩም፣ ኩልና ክንህሉ ኢና። ኦፍ ኮርስ ብዙሓት ሰባት ክህሉና ሪጋ እዩ ዘሎ። ኣብኡ ኣብ ሩፍታ ቲቪ በዚኣ ሓዳሽ መደብ የራኽብ።